ክገብረልኩም እየ ዝፍትን። ኣብ ኦንላይን ጥራይ እንድሕር ኮይኑ ሰብ የብልካን፣ you know፣ ማለት ስኒ ከይድካ ክትዛረቦ ብቴሌፎን፣ ብኢሜይል፣ እቲ ቋንቋ ከዓ ፅቡቅ ክትክእል ኣለካ። ቋንቋ እንድሕር ዘይትኽእል ኮይንካ ኦንላይን ባንክ ጥራይ ኣለካ ከዓ ፀገም እንድሕር ገለ ኣለካ ምስቲ ባንክ ኣሸጋሪ እዩ ኣሕዋተይ። ስለዚ እስኻ ቅድሚ ስለ ሕሱር ዝኾነ ኢልካ፣ ኦይ ስምረት ከምኡ ኢላትና እሞ ሕሱር እዩ፣ 2% ከዓ ክህቡን እዮም ኢልካ ከፊትካ፣ ኣይ እንድዒ ከሸግረካ ይኽእል እዩ። And ከምኡ ከዓኒ ሕጂ ንኣብነት ብዙሕ ኮስትን ከዓ ኣሎ። እቲ ኮስትን ኣየናይ ኮስትን እዩ ኢልኩም ከዓ ክትሓትኑ ኣለኩም። እንድሕር ዝሓተትኩምኒ ጥራይ ዝልጥፍ፣ ከምዚ ዝበልኩኹም በብዓይነቱ ሽም እዩ ዘለዎ፣ በብዓይነቱ ክስታይ እዩ ዘለዎ። Also Kontoführungsgebühren፣ እዚ ናይ Kontoführungsgebühren እየ ዝዛረብ ዘለኹ ብጠቕላላ እቲኣ ኮንቶ። ግን ገሊኦም ናይ Überweisung፣ Transaktionskosten በብዓይነቱ ዓቢ ሊስት ኣሎ። ሕጂ ገሊኡ